ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ናብዚ ናይ ሎም መዓልቲ መደብና፣ ሰሙናዊ መደብ ጉዳይ ዛዕባታት ኤርትራ፣ ሕጂ እውን ሒዝናልኩም መጺና ኣለና። ኣብዚ ቅንያት ሃገርና ዓለም ለኻዊ መዓልቲ ምክልኻል ምኽንሻብ ኣብ ደቂ ኣንስትዮ ዝበሃል ጽምብል ገይራ። ንሎሚ ነዚ ኣመልኪትና ግዝረት ወይ ከዓ ምኽንሻብ ኣብ እስልምና ኣብ ገለገለ ባህልታትን ልምድታትን ህዝቢ ክንርኢ ኢና። ምኽንሻብ ልምዲ ድዩ ወይስ ሃይማኖታዊ እምነት? ምሁራት ከ ብዛዕባኡ እንታይ ይብሉ? ንዝብል ሕቶታት ምስ ክቡራት መሻይኽ፣ ኣብ ስቱድዮ ሸኽ ብርሃን ስዒድ ኣሎ። ከምኡ ሸኽ መሓመድ ዓብዱላህ ክመጻና ንጽበይ ኣለና። السلام عليكم ورحمة الله وبركاته ሸኽ ብርሃን። وعليكم السلام ورحمة الله وبركاته. أهلا وسهلا ومرحبا ይብል ክቡራት الله يسلمك. ኣሕዋትና ወሰማዕትና። حياك الله ሸኽ ብርሃን፣ እንኳዕ ደሓን መጻኻ። ከምኡ እውን ካብ ስቱድዮ ወጻእ ምሳና ኡስታዛ ጀውሃራ መሓመድ ኣላ። السلام عليكم ورحمة الله ኡስታዛ። ኡስታዛ ትሰምዐኒ ኣለኺ? ኡስታዛ ጀውሃራ? طيب، إن شاء الله ትመጻና፣ ስቱድዮ ወጻእ إن شاء الله እሳ እውን ምሳና ኣላ ማለት እዩ። ከምኡ እውን ሸኽ መሓመድ ዓብደላ ክመጻና ክንጽበ ኢና። ነዚ ጉዳይ ንምርኣይ ግን ሕጂ ምሳይ ሸኽ ብርሃን ስዒድ ኣሎ ኣብ ስቱድዮ። ሸኽ ብርሃን፣ እቲ ናይ ሎም መዓልቲ ርእስና ምናልባት፣ ኣብ ዝተፈላለየ ዓለም ወላ ጸብጻባት እውን እንተረኣና፣ ግን ብፍላይ ሕጂ ኣብ ሃገርና እውን የብዕልዎ ኣለዉ። ከም ዓመታዊ ስኒ ይዝከር እዩ። እዚ ናይ ምኽንሻብ ምክልኻል ንዕኡ ማለት እዩ። ብፍላይ ኣብ ደቂ ኣንስትዮ ንከይክንሸባ ንምግባር ማለት እዩ። እዚ ብዓለማዊ ደረጃ ዝስርሓሉ እዩ ማለት እዩ። ምስቲ ጸብጻባት ናይ ዓለማዊ ዘሎ። ናብዚ ቅድሚ ምእታውና መጀመርታ፣ ከም ዕላል፣ ምኽንሻብ እንታይ ማለት እዩ ዝብል ገሊኦም መብዛሕትኦም ፈልጥዎ እዮም። ነገር ግን ሓፈሻዊ ሱራ ወይ ከዓ ስእሊ ክንቦም ምእንታን፣ እንታይ ማለት እዩ ምኽንሻብ ኣብ ደቂ ኣንስትዮን ኣብ ደቂ ተባዕትዮን ከ እንታይ እዩ ንዝብል ብእስልምና መሰረት እንታይ ንብሎ ንኽእል? بسم الله الرحمن الرحيم. الحمد لله والصلاة والسلام على عبده ورسوله محمد وعلى آله وصحبه أجمعين. أما بعد. صلى الله عليه وسلم. የመስግነኩም ነዚ ትሕዝቶ ኣቕሪብኩም ናብ ወዲ ሰብ ክተብርሁን ከለኹም። ካልኣይ ከዓ ምኽንሻብ ሓደ ካብቲ ሱነን ኣልፊጥራ፣ ሱነን ኣልፊጥራ ማለት ረቢ ስብሓነ ወተዓላ በቲ ተፈጥሮት ናህና ንዓና ድሓይሽ ድኣዘዘና ማለት እዩ። ሕጂ ኺታን ክበሃል ከሎ ምኽንሻብ ማለት እዩ። እዎ። ምኽንሻብ ከዓ፣ ካብ እስልምና ተበገሰ ትእዛዝ እዩ። ኣብ የሁድ እውን ኣሎ፣ ኣብ ሃይማኖት ናይ የሁድ ኣሎ፣ ኣብ ሃይማኖት እውን ናይ ካልእ እውን ኣሎ። ኩሉ ሃይማኖታት ናይ ብሰማይ ዝወረደ እዎ። እዚ ናይ ፊጥራ ነገር፣ ረቢ ስብሓነ ወተዓላ ድኣዘዘና እዎ። ይርከብ ማለት እዩ። ሓታ طيب፣ ሸኽ ብርሃን፣ معلش፣ ክቋርፀካ እሞ ድሓር ክንጅምራ ኢና። ምሳና ኡስታዛ ጀውሃራ ኣላ፣ ሕጂ መጺኣ ኣላ። السلام عليكم ኡስታዛ ጀውሃራ። عليكم السلام ورحمة الله وبركاته. ኡስታዛ ጀውሃራ፣ إن شاء الله ኣብ ማእከል ከነእትወኩም እሞ ምስ ናይ ሸኽ ብርሃን ኣቐዲሙ ይገልጸልና ነይሩ፣ ዓርዩ ምእንታን ክገልጾ፣ ኢንሻላህ። ብፍላይ ብምሁራት ደረጃ ክግለጽ እንከሎ እዚ ናይ ምኽንሻብ ናይ ዓለማዊ ጉዳይ ስለ ዘትሕዝ እንታይ ክንብሎ ንኽእል እሞ ገምጋም ምእንታን ክህበና ሸኽ ብርሃን ባረከላ ፊክ ናባኺ ዘወር ከብላ። ጀዛከላ ኸይር። ኣወለን፣ እንዳመስገንኩ ኸ ነዚ ፕሮግራም ኣውሪድኩሞ ዘለኹም መሻረካ ንክገብር ዝፀዋዕኩምኒ። ቀፂለ ድማኒ እዚ ናይ ምኽንሻብ ስብሓንላህ፣ መጀመርያ ትብል ነርካ ሃይማኖታዊ ድዩ ዋላስ ልምዳዊ፣ ካልቸራል ካልቸር እዩ። ኣይ ቲንክ ኣነ መብዛሕትኡ ኣብ ካልቸር ተመርኮሰ እዩ ኮይኑ ዝስማዓኒ። ስለምንታይ በቲ ናይ ሃይማኖታዊ እንተ ደኣ ክኸውን ኮይኑ ሃይማኖት ኢልና እዩ ነብስና፣ ላኪን ከምቲ ናይ ረሱል ሰለላሁ ዐለይሂ ወሰለም ዝበለና ጌርና ኣይኮንናን ንገብሮ። ስለዚ ብዙሕ ሽግር ክፈጥር ስለ ዝኽእል ናብ ደቂ ኣንስትዮ፣ ኣብቲ ናይ ዕድመ ኣብ ንእሽተን ከለዋ ድዩ ናብ ምስ ዓበያ ከለዋ ድዩ እሱ ወዲ ንሱ ብዙሕ ትምህርቲ ስለ ተገበረሉ ብዙሕ ነገራት ክፍፅም ክኢሉ፣ ያኒ ናብቲ ሰብ፣ ናብታ ጓል ኣንስተይቲ ሲ ብዙሕ ሽግር ክፈጥረላ ምስ ጀመረ ኣብ ኤውሮጳ ይኹን ኣብ ገለ ይኹን፣ ብዙሕ ድራሳት ተገይሩሉ እዩ ቅድሚ እቲ ምኽልካሉ ማለት እዩ። ዳሕራይ ግን ኣብ ምኽልካል በፂሑ። ሕጂ I don't know ዮሚ ብኩሉ ዓመተን ዲኻ ክትዛረብ ደሊኻኒ ወይስ በዚ ናይዚ ሃገርና ዘሎ ናብዚ ዓዲ እዩ? ኡስታዛ ጆሃራ፣ ብፍላይ ድማ ሕጂ ኣብቲ ናይ መጀመርያ ዝበልክዮ ባህላዊ ድዩ ወይሲ ሃይማኖታዊ ንዝብል ካብኡ ክንብገስ ንማለት እያ ናባኺ ዘይረ ማለት እዩ። ስለዚ ሸኽ ብርሃን ስዒድ ኣሎ እሞ ምናልባት ብሃይማኖታዊ ወገን ክንሪኦ፣ ብእምነት ወገን ክንሪኦ ማለት እዩ። ሸኽ ብርሃን፣ ጀሚርካልና ነርካ እሞ ምናልባት ትቕፅለና። እወ ኢለኩም ነይረ። أولا نرحب بشيخنا شيخ محمد عبد الله መፂኡ። ሸኽ መፂኡ ደኣ ሸኽ መፂኡ ከፋልጦም ኢለ ነይረ ግን ብኻ ተሪፍና ነይሩ። ኣህለን ወሳህለን ኣይበሃል እንዲ። ባረከላ ፊክ ዘኪርካና ፅቡቅ። ሸኽ መሓመድ ዓብደላ እውን ሕጂ መፂና ኣሎ ማለት እዩ፣ ኣብ ስቱድዮ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። ዓለይኩም ሰላም ሸኽ መሓመድ፣ ወረሕመቱላህ። ይቕሬታ ነቲ ቀጥታ ናብቲ ጉዳይ ምእታውና ማለት እዩ። ሸኽ ብርሃን ጠይብ፣ ሕጂ ማለት እቲ መሰረቱ ስነ ሃይማኖት እዩ፣ ዲኒ እዩ። እቲ መሰረቱ ሃይማኖት እዩ፣ ካብ ረቢ ስብሓን ወተዓላ ዝወረደ እዩ። ኣብ ጀሚዕ ኣድያን ሰማውያ ኣሎ። ኣብ ጀሚዕ ኣድያን ሰማውያ ኣሎ ማለት እዩ። እንታይ ማለት እዩ ኺታን ኢልካ ሓቲትካኒ? ኺታን ማለት ምኽንሻብ ማለት እዩ። ምኽንሻብ ከዓ ኩሉ ቋንቋ ትግርኛ ዝፈልጥ ዝሰምዕ ይርድኦ እዩ እንታይ ማለት እዩ ምኽንሻብ። ምኽንሻብ ማለት ነቲ ወዲ ተባዕታይ እታ መጨረሽታ ዘላ ኣብ ሕፍረቱ ኣው መጀመርታ ዘላ ኣብ ሕፍረቱ ቆርበት ንዓኣ ምስዳድ። ንጓል ኣንስተይቲ ድማ እታ ኣብ ላዕሊ ዘላ ድማ ኣብ ሕፍረታ፣ ከምቲ ናይ ወዲ ተባዕታይ ደርሆ ኣብ ልዕሊ ርእሱ ዘላ ዑርፍ ትበሃል፣ ከምኣ ትመስል ድማ ኣላ ንዓኣ ከዓ ካብኣ ቁሩብ ምስዳድ ማለት እዩ። እዚ እዩ ምኽንሻብ። ኣብ ዓድና ፍሉጥ እዩ። ፍሉጣት ነይረን ደኸንሽባ ደቂ ኣንስትዮ፣ ንደቂ ኣንስትዮ ደኸንሽባ ፍሉጣት ነይረን። ንደቂ ተባዕትዮ እውን ደኸንሽቡ ካብ ዓድና ኣልሓምዱሊላህ ፍሉጥ እዩ። ዓድና እዚ ነገር እዚ፣ ያኒ ቅድሚ ዓመታት፣ ያኒ ኣማእቲ ዓመታት እዩ ተፈሊጡ። ብእስልምና መዓልቲ ክኣትው እንከሎ እዚ ነገር እዚ ድማ ኣትዩ። እቲ ነዚ ነገር እዚ ምስዳድ ፋይዳ ናቱ ተኣሽሙኡ ናቱ ተኸም ምዃኑ ክትሓተና እንዲኻ ክንምልስ ኢና ምስ ሸኽ መሓመድ ዓብደላ። ላኪን ኣነ ዝዛረብ ዘለኹ መሽሩዕያ ናቱ ሲ በየን መፅዩ። ሓታ ሰይድና እብራሂም ዓለይሂ ሰላም ረቢ ስብሓነ ወተዓላ ኣዚዝዎ ክኽንሸብ። ወተኸንሺቦም በዓል ሰይድና እብራሂም ወዲ 80 ዓመት ምስ ኮነ። 80 ዓመት ምስ ኮነ ወብገዱም ዝተባሃለ ኻራ ተኸንሺቡ ማለት እዩ። ሓታ ረቢ ስብሓነ ወተዓላ ኣዚዝዎ ንምንታይ ተቐዳዲምካ በዚ ነገር እዚ ተኸንሺብካ ምስ በሎ ትእዛዝካ ክፍፅም ደልየ ኢሉ። እቲ ፍቕሪ ናይ ኢብራሂም ዓለይሂ ሰላም ትእዛዝ ናይ ጎይትኡ ንክፍፅም ተጓይዩ ብገዱም ገዱም፣ ያኒ ካራ ኣይኮነን፣ ላኪን ከም ካራ ዓይነት እዩ። በሊሕ ኣይኮነን ከዓ። ላኪን ዘቑርፅ ነገር እዩ። መቸም ሰይድና ኢብራሂም ዓለይሂ ሰላም እዚ ነገር ጀሚሮሞ፣ ወሰይድና ሙሓመድ ሰለላሁ ዐለይሂ ወሰለም እውን ተኸንሺቦም፣ ወኩሎም ሰሓባ ርድዋኑላሂ ዓለይሂም በቲ ትእዛዝ ናይ ረቢ ስብሓነ ወተዓላ ከይዶም ተኸንሺቦም ማለት እዮም። ኩሎም ኣንብያ። እወ፣ ኩሎም ኣንብያ እውን ተኸንሺቦም። ስለዚ ካብ ሰይድና እብራሂም ጀሚሩ ክንብሎ ንኽእል። ጠብዓን፣ ማለት እዩ። ካብ ሰይድና እብራሂም ዓለይሂ ሰላም ጀሚሩ ክበሃል ከሎ፣ ካብ ቅድሚ ሰይድና እብራሂም ጀሚሩ ኣሎ ኣነ ይብል፣ ኣላሁ ኣዕለም። ኣነ ደው ኣይበልኩን ኣብዚ ነገር እዚ፣ ሃል ሰይድና ኣደም ተኸንሺቦም ዶ ኣይተኸንሸቡን፣ ላኪን እዚ ነገር እዚ ካብ ፍጥራ እዩ ኢሎምና ሰይድና ሙሓመድ ዓለይሂ ሰላቱ ወሰላም፣ ኸምሱን ሚነል ፍጥራ ኢሎም። ኸምሱን ሚነል ፍጥራ፣ ያኒ ሓሙሽተ ነገራት ካብ ፍጥራ እየን። እሳተን ከኣ ሓንቲ ካብኣተን ምኽንሻብ። ምኽንሻብ። ያኒ ኣልእስትሕዳድ ወተቅሊም ኣልኣዛፍር ወኣልኺታን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ኣረዲኦምና። ሓንቲ ካብኣተን እምበኣር እዚ ካብ ሚነል ፍጥራ ማለትሲ ካብቲ ወዲ ሰብ ዝፈትዎ ነገር እዩ፣ ንወዲ ሰብ ዝጠቕሞ ነገር እዩ። ወነትፍ ልኢብጥ ወሓልቅ ልዓና በሃልሲ። ባረከላሁ ፊክ ሸኽ ብርሃን። ናብ ሸኽ መሓመድ ዓብደላ ክንምለስ። ሸኽ መሓመድ ዓብደላ፣ ብዛዕባ እዚ ሒዝናዮ ዘለና ፍዕለን ርኢኻዮ ኣለኻ። ስለዚ ኣብቲ ምኽንሻብ ክንብል ከለና ሕጂ ኣብ ደቂ ተባዕትዮን ኣብ ደቂ ኣንስትዮን እዩ ዘሎ እቲ ምኽንሻብ ክበሃል ከሎ። ኣየናይ እቲ ተኸልከለ ኣየናይ እዩ? ማለት ሕጂ ብኣውሮጳ ክንከይድ እንዲና ናብ ኡስታዛ ጆሃር እውን ምዕራባውያን ሕጂ ዘለዉ ነቲ ናይ ምኽንሻብ ናይ ደቂ ኣንስትዮ ይከላኸሉ እዮም ንኸይክንሸባ። ደቂ ተባዕትዮ ግን ገዲፎሞም እዮም። ኣይክንሸቡን እዮም ንሳቶም እውን ማለት እዩ። ዳርጋ ኣውሮፓ እታ ዝተሓተት ናይ ምኽንሻብ ዘለዋ ቫቲካን እያ ሕጂ ኣብዚ ግዜ እዚ። ቫቲካን ማለት ናይ ሃይማኖታዊት ቦታ እዩ። እሶም እዮም እቶም ዘይክንሸቡ ዘለዉ። ኣጥፊኦሞ ማለት እዮም። ስለዚ ሕጂ ስሊ ክልተ ዝዋቃዕ እዮም ንሳቶም እውን ዝገብሩ ማለት እዩ። ስለዚ ሕጂ ኣብዚ ክንሪኦ ከለና ኣብ ደቂ ተባዕትዮን ኣብ ደቂ ኣንስትዮን እንታይ እዩ ጉድኣቱ፣ እንታይ እዩ ጥቕሙ ኣብ መንጎ ዘሎ? ጉድኣት እዚ ነገር ካለዎ እዚ ድዩ? ምናልባት እቲ ምኽንሻብ ማለት ካልእ፣ ደይ ምኽንሻብ። ንወዲ ተባዕታይ ምኽንሻብ ኢና ክንብሎ ኩሉ። بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه وبعد. ድኾነ ትእዛዝ ካብ ረቢ ልዓለሚን ዝመጽእ ጽቡቕ ምዃኑ፣ ኸይር ከም ዘለዎ፣ መመሓየሺ ንመናብሮ ናይ ወዲ ሰብ ከም ምዃኑ ኩሉ እዚ ንተኣማመነሉ ኢና። ጥቕማዊ እዩ። ረቢ ልዓለሚን ስለ ባዕሉ ስለ ዝፈጠረና፣ እንታይ ከም ዝጠቕመና፣ እንታይ ከም ዝጎድኣና እሱ ይፈልጥ ስለ ዝኾነ፣ እዚኣ ግበሩ፣ እዚኣ ግደፉ ኢልና ስብሓነሁ ወተዓላ። ስለዚ ኣብ ናይ ምኽንሻብ ጥራሕ ኣይኮነን እቲ ጉዳይ ዘሎ፣ ኣብ ብዙሕ ነገራት እዩ ዘሎ። ሕጂ ንምንታይ ጽፍርኻ ትሰዶ ሕጂ? ሪኢኻ ኣለኻ? ብዘየገድሽ ርስሓት ድዩ ክኣትዎ ደይኮነ፣ ኣነ ከጽርዮ እየ ክብለካ እየ። ግን ትእዛዝ ኣሎ፣ ከምዚ ክጠቕሶ ዝጸንሐ ሸኽና፣ خمس من الفطرة ክብለካ ጸንሐ፣ منها تقليم الأظافر። ሕጂ ሪኢኻ ኣለኻ? ንምንታይ እዚ ከምኡ ኢልና? ንምንታይ እቲ ጨጉሪ ኣብ ሕፍረትና ዘሎ ንሰዶ? ንምንታይ ኣብዚ ተኣሽሙ ትሽትሽና ዘሎ ንሰዶ? ኩሉ እዚታት እዚ ጠቓሚ ስለ ዝኾነ፣ ጉድኣት ነቲ ምግዳፉ ጉድኣት ኣለዎ ስለ ዝኾነ፣ ረቢ ልዓለሚን ኣዚዝና። እቲ ምኽንሻብ ድማ ከምኡ እዩ። ሕጂ ኣብ ምኽንሻብ እንድሕር ክንኣቱ ኮይንና፣ ሕጂ ክልተ ወገን እዩ ዘለና። ኣብ ወዲ ተባዕታይ፣ ኣብ ጓል ኣንስተይቲ። ሕጂ ንሕና ኣብቲ ናይ ሸሪዓ ተመርኪስና ንዛረብ ስለ ዘለና፣ ኣብ ወዲ ተባዕታይ ምኽንሻብ እንታይ እዩ እቲ ፍርዱ ተኢልና፣ ኺላፍ ኣለዎ መንጎ ዑለማ፣ ላኪን ከምዚ ዝበርሃለይ ኣነ፣ ይምኪን ሸኽ ብርሃን ይድግፈኒ ኸውን፣ ዋጅብ እዩ ኣብ ወዲ ተባዕታይ። ሊኣኑ ምስ ናይ ጠሃራ ጉዳይ ርክብ ስለ ዘለዎ፣ ግድን ወዲ ተባዕታይ ክኽንሸብ ኣለዎ። ሕጂ ኣብ ናይ ምኽንሻብ ናይ ወዲ ተባዕታይ ክንኣቱ ተኾይንና፣ ላ፣ ንምንታይ ትኽንሽብዎ፣ ንምንታይ ተብልዎ? ጠብዓን እቲ ዘተ ዝካየድ ኣብ ኣስላማይ ኣይኮነን ዝካየድ። ኣስላማይ ኩሉ ይተኣማመን እዩ፣ ቆልዓ ክኽንሸብ ኣለዎ። ሕጂ ዘረባ እንታይ እዩ ዘሎ? እንድሕር ብሓቂ ክንዛረብ ተኾይንና፣ ንሕና እቶም ደይ እስላም ክኽንሸብ የብሉን ወዲ ተባዕታይ ክብሉና ከለዉ፣ እዝንና ከማን ኣይንህቦምን ኢና። ሊኣኑ ንሳቶም ኣዘራርብኦም ተኣሽሙ መትከል የብሉን። መሰረት የብሉን። ተረዲእካ ኣሎ? ሕጂ ኣብዚ ናህና ክንሪኦ ከለና ኸ፣ መዓስ ኢና እዚ ትጋገዩ ኣለኹም ንብሎም? እወ፣ እቲ ኣገባብ ናይ ምኽንሻብ ከካይድ ከሎ ኣብዚ ተጠንቀቑ፣ ጠጠው በሉ ንብሎም። ወዲ ተባዕታይ ክኽንሸብ ከሎ፣ ቀዳማይ ነገር ክኽንሸብ ከሎ ቆልዓ ከሎ ክኽንሸብ ኣለዎ። ርኢኻ ኣለኻ? ቆልዓ ገና ሕቋፍ ከሎ። ንምንታይ? ቆልዓ ከሎ ክኽንሸብ ከሎ፣ እቲ ተኣሽሙ፣ እቲ ሕማም ድስምዖ፣ እቲ ቃንዛ ድስምዖ፣ ኣብ ተኣሽሙ፣ ኣብ ኣእምሮኡ ኣይጸንሕን እዩ። ያኒ ቆልዓ ገና እሲታት ኣይብሎን እዩ። ይርስዖ እዩ። ይርሳዕ እዩ፣ ጠዋል እዩ ዝርሳዕ። ላኪን ምስ ዓበየ ኣብ ገለ ገለ ሕብረተሰብ ዝግበር ምስ ዓበየ 8 ዓመት 9 ዓመት ምስ በፅሐ ክኽንሽብዎ እዚ ከቢድ እዩ። ሕጂ ኣብ ደቡብ ስዑድያ ክኽንሽብዎ ከሎ ቆልዓ እንታይ ይገብርሉ? 8 9 ዓመት ምስ ኮነ ኣብ ቅድሚ ሰብ ከምዚ ዓብዪ ተኣሽሙ ተገይሩ፣ ሓፍላ ተገይሩ፣ ንዓ ዝወደይ ከይተሕፍረኒ ኣብ ቅድሚ ሰብ፣ ሴፍ የሰክምዎ ከምዚ ገይሮም፣ ከምዚኣ ገይሩ ክስከማ እዛ ሴፍ፣ እቲ ዘብል፣ እቲ ዝኸንሽብ ድማ ኣክንድፍታ ጉዳዩ ከይሰርሕ ድማ ኣብ ምንታይ ይጅምር? ካብ ትሕቲ ሕምብርቲ ይጅምር። ከምዚ ገይሩ ነቲ ቆርበት ከምዚ ገይሩ እንዳበለ፣ እንዳሰደደ፣ እንዳሰደደ፣ እንዳሰደደ ስጋብ ኣበፅሕ። ደም ትኒን እንዳበለ እንዳፈሰሰ፣ ከምኡ ኢሎም፣ ኦ እንዳተባሃለ፣ ነቲ ቆልዓ ከይትበኪ፣ ሰብኣይ ኢኻ፣ ኣንበሳ ኢኻ እንዳተባሃለ ከምኡ ጌርካ ገብሩሎም። እዚ ሕጂ እዚ ጋባብ እዚ ርኢኻ፣ እዚ ትርኢት እዚ ክልኩል እዩ፣ ሸሪዓ ኣይድግፎን እዩ። ሊኣኑ እዚ ስቅያት እዩ። ንሕና ድማ ካብ ስቅያት ዳኣልና ከነጋላግሎ ዘለና ንወዲ ሰብ እምበረይ ኣብ ስቅያት ከነእትዎ ወመሐጎሲ ክንገብሮ እዚ ረብል ዓለሚን ኣይፈትዎን እዩ። ስለዚ ኣብ መንግስቲ ስዑድያ ነዚ ጉዳይ እዚ ከልኪሎሞ። ብሕጊ ተኸልኪሉ። ሕጂ እዚ ናይ ተባዕትዮ፣ ጠብዓን ኣብ ሱዳን ኣለዎም ናቶም ኣለዎም፣ ኣብ ገለ ገለ ሙጅተማዓት ናቶም ኣለዎም። ሕጂ ኣብ ናይ ጓል ኣንስተይቲ ተበፂሕና፣ ኣብ ጓል ኣንስተይቲ ተክሩማ እዩ። ተክሩማ ማለት እንታይ ማለት እዩ ሸኽና? ሙስተሓብ? ሙስተሓብ ማለት እዩ። እዎ፣ ሙስተሓብ ማለት እዩ። ያኒ ዋጅብ ኣይኮነን። ሕራይ ንኸንሽባ ንበሃል። ኣብ ምኸንሻብ ናይ ጓል ኣንስተይቲ ኣቲና ድማ ዓለም الዓጃይብ ኢኻ ትርኢ። ከምዚ ልክዕ ከምቲ ኣገባብ ናይ ሸሪዓ በዓል ሰይድና መሓመድ ዓለይሂ ሰላቱ ወሰላም ምኽሪ ነተን ከምኡ ገይረን ዝኸንሽባ ዝሃብዎን ብኡ ገይረን ከይኸዳ፣ ያኒ ተካል ኢኻ ትርኢ። ኣብ ገሊአን፣ ኣብ ሃገርና ብሕልፊ ገሊአን ሃገርና እቲ ክስደድ ክፅረግ ዘይግብኦ ኩሉ ብሓንሳእ ኩሉ ይሰድኦ። ሕጂ እንታይ ይኸውን? ዳሕራይ፣ ምስ ዓበየት፣ ምስ ተመርዓወት፣ እሱ ሳዕቤን ኣለዎ። እዚ ድማ ክጥንቀቃ ኣለወን ክኽንሽባ ከለዋ። ኣብ ገሊኡ ዝገደደ ድማኒ ከምኡ ጌርካ ኣቢለን፣ ብኣልኺታን ኣልፍርዖኒ ተባሃለ፣ ብመስፈይ ገይረን ሰፍየን፣ ነቲ ተኣሽሙ፣ ብጭርሽ ይዓፅዎ። ሕጂ ሰብኣይ ክትምርዓው ከላ፣ ኣብ መጀመርታ ክራኸቡ ከለዉ፣ ክንደይ ሙሲባ እዩ ዝርከብ። ስጋብ ኣብ ዓመልያ ብኦፐሬሽን ገይሮም ይኸፍቱላ። ወክትሓርስ ኮላ ድማኒ ዝገደደን ዝበኣሰን። ስለዚ እዚ ኩሉ እዚ ትርኢት እዚ፣ ነዚ ጠብዓን እዞም፣ ብሕልፊ እዞም ኦሮባውያን ኮይኖም እዞም ሙተሓድሪን ዝብሎም ክሪኦ ከሎ ነዚ፣ እዚ ንስኻትኩም ትዕዝቦን ኢኹም ዘለኹም ኢሎም ከብሉና እዮም። ላኪን ኣሳሰን እቲ ኣሸሪዓ ኣልእስላሚያ ከምኡ ኣይብልን እዩ። ኣሸሪዓ ኣልእስላሚያ ሰይድና መሓመድ ዓለይሂ ሰላቱ ሰላም እንታይ ኢልዋ ነታ ትኽንሽብ ኢልዋ? ላ ቱንሂኪ። እወ ስደድላ፣ በስ ኩሉ ከይትሰድላ ወኩሉ ድማ ከይትገድፍላ። ሊኣኑ ማእከል ወተተገዲፉ ድማ ወላ ሓንቲ የብሉን። ንሽሙ እዩ ጠቃ እወ። ንሽሙ። እወ፣ ስለዚ እዚታት፣ ከምዚታት ትርኢት ክረኣይ ከሎ እዚ ኩሉ ተካል። ሕጂ ትማሊ ኣጋጣሚ ሓፍትና ጀውሃራ ደው ኢላ ሃለይ ነይራ። ብዛዕባ ናይዚ ክንዛረብ ኢና ፅባሕ ገለ መሰለትኒ። እወ ኢላሃኒ ክንደይ ተካል እዩ ዝረኣይ ኣብዚ ሙጅተማዓት። ክንደይ፣ ያኒ መሳይብ እየን ዝሪኣ መሳኪን ደቂ ኣንስትዮ። ከምዚ ክርከብ ከሎ እዚ ሕጂ ኤክስ ንብሎ፣ ጌጋ ንብሎ። ላኪን ከምቲ ኣጋባብ ናይ ሸሪዓ ተገበረ፣ የእማ ክትኽንሽባ ኾንካ በቲ ጥቁ መንገዲ ክትኽንሸባ ኣለዎ ወይ ድማ ግደፋ። ኣማ ከምዚ ጌርካ ናይ ባህሊ ዝፀንሐ፣ ናይ ምሽ ዓርፍ፣ ናይ እንታይ ኢልካ ዝፀንሐ ከምኡ ኢሎም ክኽንሽብዎን እዚ ዓቢ ገበን ይግበር ኣሎ። ስለዚ ካብ ስታት ተሪሒቕና እቲ ሸሪዓ ናብ ፅቡቕ እዩ ዝመርሕ። ስለዚ ብጭርሽ ኣይትኸንሽቦን ክበሃል ተቐባልነት የብሉን። ወከምዚ ኣብ ባህልታትና ዝርከብ ድማኒ ክርከብ የብሉን ንብል። ወላሁ ልሙስተዓን። ባረከላሁ ፊክ ሸኽ መሓመድ። ወዲ እያ ይመስለኒ። ምክንያቱ ሕጂ ቀንዲ ናብኣ እዩ ኣሰጊርኩሞ ዘሎ። ኸላስ ኩል ወዲካዮ። ጀውሃራ። ኡስታዛ ጀውሃራ ሕጂ ትስከሞ ዘላ እዚ ኩሉ፣ ብፍላይ ድማ ከም ጓል ኣንስተይቲ መጠን፣ ኣብ ሃገርና እውን ዝግበር ጌጋታት ኣሎ። ኣብ ባህልታት፣ ዝተፈላለዩ ባህልታት፣ ልምድታት ዘለዎም፣ ከምዚ ክትብሎ ዝጸናሕካ፣ ዓበይቲ ዓበይቲ ጸገማት ኣሎ። ምናልባት ነዚ ሕጂ ጠፊኡ ክንብሎ ንኽእል ኣብ ሃገርና፣ ግን ብምሉእ ኣውሮፓታት፣ ወላ ተዘየለ ኣብ ኣፍሪቃ ኣሎ ክሳብ ሕጂ። ኣሎ። እዚ ነገር ኣሎ። ወላ ኣብ ኣውሮፓ እውን ይርከብ እዩ። እዚ ኣብ በዓል ደቡብ ኣሜሪካ እዚታት ኣሎ ክሳብ ሎሚ ምኽንሻብ ኣሎ ማለት እዩ። ሰሒሕ። ስለዚ ኡስታዛ ጀውሃራ ናባኻ ክንመጽእ ከለና፣ ብፍላይ ድማ እስኺ ኣብ ምዕራብ ከም ዘለኺ መጠን እቲ ኣግባብ ማለት እዩ። ኣብ ምዕራብ፣ ብምዕራባዊ ደረጃ ክትሪኦ ከለኺ ነዚ ሕጂ ኣጉል ባህልታት ዘሎ ኣብ ሃገርና ብዲንየን ክንሪኦ ጸኒሕና ማለት እዩ። መሻይኽ ክገልጽዎ ጸኒሖም። ብኡ ጌርካ ክትሪኦ ከለኺ ከመይ ትብልዮ? እዚ ጌጋታት ዝፍጸም ዘሎ ኣብ ሃገርና ይኹን ወይ ኣብ ዝተፈላለዩ ኣፍሪቃ ሃገራት ምስቲ ናይ ምኽንሻብ ጉዳይ? ኦኬ፣ ብስሚላህ ራሕማን ራሒም። ሕጂ እኳ ንሸኽ መሓመድ ኩላ ኢልዋ እዩ፣ ያኒ ካብ ምን ኣሊፍ ኢላ ያ። ሕጂ ግን ንሕና እቲ ተወሳኺ ኢና ክንህብ ማለት እዩ። ብቐዳምነት ጠብዓን እዚ መውዱዕ እዚ፣ መውዱዕ ሓሳስ፣ መውዱዕ ሙእሊም እዩ። ያኒ ብጣዕሚ ነቲ ብዙሕ ሰብ ክትንክፍ ይኽእል እዩ። ነዚ ነገር እዚ ዝሰምዓ ዘለዋ ኣሕዋት ይኹና ኣዴታት ይኹና፣ ኣቐዲምና ያኒ ይቕሬታ እንዳሓተትኩ ኣነ ብሰራሕተን ያኒ መውዱዕ ጅደን፣ ክዘኻኽረካ ከሎ ኣነ ንባዕለይ ያኒ ስካሕካሐኒ እዩ፣ ብዙሕ ስለ ዝረኣኹ ከምኡ ማለት እዩ። ኣብዚ ናይ ምዕራብ ዘሎ ትብሎ ዘለኻ እቲ ናይ ሃገርና ጠብዓን፣ ኣነ ብዙሕ ስለ ናብኡ ዘይነበርኩ፣ እቲ ምኽንሻብ ናይ ሃገርና፣ ብዙሕ ካብ ዓሌት ናብ ዓሌት ይፈላለ እዩ። ያኒ ዓሌት ኣሎ፣ እቲ ምኽንሻቡ ምኽንሻብ ከምቲ ናይ ሕጂ ዝብለና ዝጸንሐ ሸኽ መሓመድ፣ በቲ ናይ ሱና ኣይኮነን ድኽበር። ያኒ ኩሉ ነገር ሰዲዶም ስፍየት ኣሎ፣ ባህደል ኣሎ። ዳሕራይ ምስ ወጸት ድዩ፣ ምስ ተመርዓወት ድዩ፣ ምስ ክትወልድ ከላ ብዙሕ ሽግር ኣለዋ። ብነዚፍ ዝኣክል ጥራሕ ያኒ ክሳዕ ሞት ዝበጽሓ ኣለዋ ማለት እዩ። እቲ ናብዚ ሃገር እዚ ኣብ ኤሮጳ ዘለና ማለት እዩ። እዚታት መጀመርያ የፍቅድሉ ነይሮም እዮም፣ ወላ ሓንቲ ኣይስተባህሉሉን ነይሮም። ዳሕራይ ግን ብዙሕ ሰብ ክሳቀይ ምስ ጀመረ፣ ኣሕዋት፣ ኣዋልድ፣ ኣብ ምስቃይ፣ ኣብ ሆስፒታል ክወልዳ ድየን ከብላ ድየን ብዙሕ ኣሎ ናይ ጓል ኣንስተይቲ መርመራታት ዝግበር፣ ንዕኡ ክገብራ ክመጻ ከለዋ ብዙሕ ስለ ዝሽገራ ዝነበራ ብእኡ ካብ ሽዕኡ ትሒዘን፣ ካብ ሽዕኡ እቲ ሕጊ ወፂኡ ማለት እዩ። ኣብ 2003 ካላስ ጠጠው ክበሃል ኣለዎ ተባሂሉ እምበረይ ኣብዚ ዋላ ትገርመካ ዋላ ተን ናእሽቱ ከምዚ ባህሊ እየን ገይረን ወሲደንኦ። በቃ ናይ ግድን ጓለይ ክትክንሸብ ኣለዋ ኣብለካ። ናእሽቱ ያኒ ዓበይቲ ተበልካ ኣዴታትና እኳኒ ኦኬ ሙምኪን ይርዳእካ እዩ። ግን ስብሓንላህ ከምቲ ባህላዊ ገይሩ ሰብ ስለ ዝወሰዶ ዘይተኸንሺባ ተኮይናስ ከምዚ ዔብ ኮይኑ ይስምዐን ጓልና ዘይተኸንሸበት። ኦኬ፣ ሶ ስለዚ እዛ ዓዲ ሕጂ ከምኡ ብዙሕ ከምኡ ክርከብ ስለ ዝጀመረ ክኽልክልዎ ጀሚሮም። መብዛሕቱ ዓሌት እዚ ናይ ሶማል፣ ሱዳን እዚኣቶም፣ ብጣዕሚ ዋላ ናብዚ ዓዲ ተኸልኪሉ ከሎ ኣብ ዓደን ወሲደን ኣኸንሺበንኦም ይመጻ። ሕጂ እንታይ ይገብሩ ኣለዉ? እቲ ጠብዓን እዚ ከም ቻይልድ ኣቢዩዝ እዮም ዝወስድዎ እዚኦም ዓዲ። ቻይልድ ኣቢዩዝ ማለት ንቆልዓ ንእሽተይ ብደይ ፍቓድ ናቱ፣ እንታይ እዩ ቻይልድ ኣቢዩዝ? ኣቢዩዝ ያኒ ንቆልዓ ምስቃይ ማለት እዩ። ምስቃይ፣ ኦ፣ ምስቃይ። እወኒ፣ ምዕማፅ ወይ ሓደ፣ እወ፣ ኣይዋ፣ ካብቲ ናይ ምዕማፅ ማለት እዩ። ስለምንታይ እቲ ቆልዓ ናቱ ራይት ክህልዎ ኣለዎ፣ ብድልየቱ ተገይርዎ ድሓን እዩ። ኣንደር 18 እንተ ደኣ ኮይኖም ካብ 18 ንታሕቲ ሓንቲ ነገር ብደይ ድልየቶም ንኸይፍፀመሎም ሕጊ ወፂኡ ማለት እዩ። ሕጂ ከም ዝብለካ ዘለኹ፣ እንታይ ገይሮም ካብቲ ዓዲ፣ ኣብዚ ዓዲ ምስ ተኸልከለ ንኻልእ ዓዲ ወሲደን ኣመኸንሺቦም መጻ። ሕጂ ዝኾነት ንእሽተይ ጓል ኣንደር 18 እንተ ደኣ ስድራኣ ሒዞማ ከይዶም ምስ መጸት ናይ ግድን እዮም ዶክተር ክፍትሽ ኣለዎ፣ ያኒ ክርኢ ኣለዎ። እንተ ደኣ ከምኡ ተረኺቡ ዓላጡል እቲ ሕጊ ይፍጸም ማለት እዩ። ኣብ 2003 ኻላስ ካብ ሽዑ ንንዮ ጠጠው ኣቢሎሞ። ሕጂ ካብ 2003 ክንደይ ሰባት ስጋዕ ማእሰርቲ ተፈሪዶም እዮም? ክንደይ ክትብለኒ እንተ ደኣ ኮንካ ስጋዕ ኣርባዕተ፣ ያኒ ኣብቲ እሕሳእያት ይብል 489 ሰባት ተኣሲሮን ማለት እዩ። ክንደይ እቲ ማእሰርቲ? 11 ዓመት። ኦኬ፣ ነፍሲ ወከፍ 11 ዓመት ተፈሪዱ ማለት እዩ እተን ከምኡ ዝገብራ። ኣብ ናይ ደቂ ተባዕትዮ እቲ ክሊኒክ ኣሎ ናባና። እቲ ክሊኒክ መብዛሕቱ ናይ ምኽንሻብ ንሳቶም ደሓን እዮም ኣይኽንሸቡን እዮም፣ ግን ነቶም ደቂ ተባዕትዮ ሓንቲ ይብሉን እዮም። ሆስፒታል ኬድካ ከማን ሰርከምሳይዝ ክገብር ደልየልካ ይገብሩልካ እዮም። እቲ መብዛሕቱ ክሊኒክ ናይዚ ዓዲ እዞም የሁድ፣ ንሳቶም እቲ ዝፀፈፈ ዓይነት ኣኸንሽባ ገይሮም እዮም ዝኽንሽቡ። ከምኡ እውን ፓኪስታን ድማ ኣለዉ፣ ግን መብዛሕቱ ያሁድ ንሳቶም ፅፉፍ ስለ ዝኾነ መብዛሕቱ ሰብ ክሊኒክ ኣብ ናቶም እዩ ዝኸይድ ማለት እዩ። ነቶም ቆልዑት ኣብ መጀመርያ ዕድሚኦም። ኦኬ፣ ሕጂ ኡስታዛ ጆሃራ፣ ምናልባት ኣብ ደቂ ተባዕትዮ ብዘይ ምኽንሻቦምን ወይ ብምኽንሻቦምን እንታይ ጥቕምን ጉድኣትን እዩ ዘለዎ? ማለት ገዲፎሞ እዮም ዘለዉ ሕጂ ኣውሮፓውያን እቲ ምኽንሻብ ከምዚ ሕጂ ትብልዮ ዘለኹ የሁዳውያን ዳርጋ ኣብ 8 መዓልቲ ምስ ተወለደ እዮም ዝኽንሽብዎ ኣብቲ ናቶም ትራዲሽን ማለት እዩ ባህሊ። ሕጂ ወዲ ተባዕታይ ሲ ክኽንሸብ የብሉን ምባል እቲ ናይ ዓለማዊ ኣነ ጸብጻብ ይርኢ ነይረ ናይ ጥዕና እንታይ ሽሙ ጸብጻባት ዘሎ ስኒ 50 ካብ ሚእቲ ወዲ ተባዕታይ እንተ ደኣኒ ዘይክንሸብ ኮይኑ 50 ካብ ሚእቲ ንሕማማት ዝተጋለጸ እዩ ዝብል ኣለዎም ብናይ ዓለማዊ ሕጊ ማለት እዩ። ስለዚ ሕጂ ጥቕሚ ማለት እቲ ዘይምኽንሻብ ሲ ንምንታይ እዮም ዝገድፍዎ ዘለዉ እቲ ምኽንሻብ ኣብ ወዲ ተባዕታይ ማለት እዩ? ኣነ ከምቲ ዝርድኣኒ መጀመርያ ኣነ ወደይ ክኸንሽቦ ኢለ ምስ ከድኩ ገና 3 ሰሙን እዩ ነይርዎ። ጠብዓን ደንጊና የልና ከምዚ ሕጂ ሸኽ መሓመድ ድበሎ መጀመርያ ብንእሽትኡ ከሎ ክትገብሮ ከለካ ኣይፍለጦን ስለ ዝኾነ ዳሕራይ ቀልጢፉ እዩ ሓውየሎም። ሽዑ ኢኻ ክትወስዶም ዘለኻ። ንሕና ሕጂ ቅድሚ ምኻዱ መጀመርያ ቆልዓኻ ኮይኑ እንታይ ሳዕቤናት ከምፅኣሉ ድዩ ሕጂ ቀልጢፍናዮ ዲና ገለመለ ጀስ ክንረጋግፅ ኢልና ምስ ከድናዮ ኢሉ ኣነ እኳ ኣይምዕደኩምን እየ ከምዚ ክትገብርሉ ዳሕራይ ምስ ዓበየ ሽግር ከምፅኣሉ እዩ ኣብቲ ናይ ርክብ ናይ ምስ ሰበይቱ ገለመለ ገለመለ ኢሉ ደየድሊ ዘረባ ተዛሪብና። ንሕና ከዓ ናቱስ ደሓነይ ንሕና ካልእ ሕማም ከምፅኣሉ ክእል ድዩ ሳዕቤናት ከምፅኣሉ ክእል ድዩ ኢልና ኢና እምበር ኢልና ዋላ ሓንቲ ሳዕቤናት ዝመፀ የለን። ግን ዓደም ምኽንሻብ ከምዚ ድበልናዮ ሕጂ ናይ ጠሃራ ስለ ዝኾነ እሳቶም ብካልእ መንገዲ እዮም ዝወስድዎ እምበር ናይ ጠሃራ ኣይኮነን ዘብልዎ። ግን መብዛሕትኦም ኣብዚ ሕጂ እቲ እዞም ዓዲ ደሓን እዮም ኣይክንሸቡን እዮም። ግን ነቲ ወፃእተኛ ይኽንሸብ። ንሕና ሕጂ ከምዚ ዝበልኩ ከዓ እቲ ክሊኒክ ማዛል ኣሎ። እዞም ኣብ እስልምና ሓደሽቲ ዝኣትዉ ከማኒ መጀመርያ ነገር ዝገብርዋ ከማን ከይዶም ሆስፒታል ይኽንሸቡ እዮም። ስለዚ ኣባና ኣሎ እንድዒ ናይ ካልእ ሃገራት እምበረይ ኣብዚ ደቂ ተባዕትዮ ዋላ ሓንቲ የለን። ከም ናቱ ከም ድልየቱ እዩ ማለት እዩ ከይዱ ተኸንሺቡ ክመፅእ ዋላ ሓንቲ ጠጠው ደብሎ ነገር የብሉን። ኡስታዛ ጆሃራ ኣብዚ ሕጂ ክቡራት መሻይኽ ብፍላይ ድማ ኣብዚ ባህልታት ንብሎ ባህልታት ወይ ከዓ ሸኽ ብርሃን እንድሕር ምሳይ ኣላ ባህልታት ገለ ንብሎ ሕጂ ኣብ ሃገርና እቲ ህዝቢ ስኒ ከም ምንታይ ወሲድዎ ነቲ ምኽንሻብ ከም ሓደ ሕጊ ወሲድዎ ድዩ ዝገብሮ ዘሎ? ማለት ብዲን ከም ሙስሊም እዩ ኣብ እስልምና እውን ከም ዘይግበር ገለ ፈልጦ እዩ። ግን ንምንታይ ሕጂ ከም ዝኸውን ዘሎ ከም ሓደ ስርዓት ድዩ ወሲድዎ ካብ ወለዶ ናብ ወለዶ እንዳተዋረሰ ዝኸይድ ዘሎ? ጠብዓን ኣብ ዓድና ከከም ቀቢላ ናቱ ተኻይዱ ብዛዕባ ናይ ኺታን መሰለን ሕጂ ንሕና ኣብቲ ቦታ ዝዓበናሉ ከም ሱና እዮም ገይሮም ይገብርዎ ነይሮም። ከም ባህሊ ኣይኮነን። ዲንና ናይ ሸሪዓ ስለ ዝኾነ ረቢ ስብሓን ወተዓላ ስለ ዝኣዘዘና ኢሎም ገይሮሞ ማለት እዮም። ካልኦት ቀባኢል ወይ ብሄራት ከም ባህሊ ዝወሰድዎ ኣለዉ። እዚ ከዓ ካብ ደቂ ዓረብ ወይ ካብቲ ጎረባብቲ ናይ ሽብህ ጀዚራ الዓረብያ ዝመፃና ክኸውን ይኽእል እዩ። ወላኪን እቲ መሰረቱ ከም ዝበልኩኻ ካብ ሸሪዓ ሙሓመድ ሰለላሁ ዐለይሂ ወሰለም እዩ። ሕጂ ጠቂስዎ ነይሩ ሸክ መሓመድ ዓብደላ ወስ ኣቢሉ ነይሩ። ገሊኦም ኣለዉ ብንእሽቶ ከሎ እቲ ቆልዓ ገና መማይ ከሎ ዝኽንሸቡ፣ እዚ ብዓድና ዝረኣየናዮ ኢና። ገሊኦም ኣለዉ ከዓኒ ክሳዕ ወዲ 8 ዓመት ክሳዕ 9 ዓመት ዝበፅሕ ድማ ካብ 7 ክሳዕ 9 ከዓ ዝበፅሕ፣ እዚ እውን ርኢናዮ ንሕና ዓዲ ስዑድያ ምስ ከድና፣ እዘን ቀባኢል ናይ ቱሃማ፣ ቀባኢል ቱሃማ በዚ ገምገም ባሕሪ ጥቓ ዓድታት ኣልቁንፍዛ ወዲ ቁንፍዛ ዝበሃል እዚታት ሕጂ ወዲ 7 ወዲ 8 ዓመት ክኸውን ከሎ ዓብዪ ሓፍላ ግበረሉ ወደም ቲብቲፍ እንዳበለ ይኽንሸብ ማለት እዩ። ከም ዝበሎ ሸክ መሓመድ። ከምኡ እውን ናይ ደቂ ኣንስትዮ ከዓ ኺታን ፍርዖኒ ከዓ ዝበሃል ኣሎ። እዚ ብጣዕሚ ኣብ ቦታ ናይ ሱዳን ኢልካ ወቀባኢል ሱዳን፣ ቀባኢል በኒ ዓምር እዚታት እውን ኣሎ። ከምኡ እውን ኣብ መስር እውን ኣሎ። እዚታት ይርከብ እዩ። እዚ ከም ባህሊ ወሲዶሞ እምበረ ኣብ ሱነት ነቢይ ዓለይሂ ሰላቱ ወሰላም እውን የለን ክብለካ ክእል። እቲ ሱና ንሰብኣይ ንወዲ ተባዕታይ ማለት እዩ፣ እታ ንእሽተይ ስጋ ዘላ ኣብ ልዕሊ ሕፍረቱ መሸኒቱ ክኸይድ ኣለዎ። እዚ ዋጅብ እዩ። في أصح قولي العلماء ዋጅብ ግዴታ ኸውን። ንምንታይ? ነጃሳ ስለ ዝሕዝ፣ ሽንቲ ስለ ዝሕዝ፣ ነጃሳ ስለ ዝሕዝ፣ መብዛሕትኡ ከዓኒ ሕማም ናይ ሰረጣን ኣብቶም ደይተኸንሸቡ ይርከብ። መሰኒቶም ክትብል ከለኻ ሕጂ ናይ ሰረጣን ክርከብ ከሎ፣ 90 ካብ ሚእቲ፣ 95 ካብ ሚእቲ ኣብቶም ደይተኸንሸቡ ይርከብ። ኣብቶም ኣብ ዝተኸንሸቡ ሰባት በፍጹም ኣይትረክብን ኢኻ ሕማም ናይ ሰረጣን ማለት እዩ። ከምኡ እውን ናይ ደቂ ኣንስትዮ ከዓኒ ኣሱና ቁሩብ ካብቲ ሕፍረታ ማለት እዩ፣ ኣልበዘር ዝበሃል። እንታይ ይበሃል ብትግርኛ? ኣላሁ ኣዕለም። እንታይ ይበሃል በዘር? እሳ ይሰድዋ ስለ ዝኾኑ ሽም የብላን። ጫፍ ንብሎ ወላ እቲ ከባቢ። እንታይ ይበሃል? ተሕፍሩና ዘለኹም፣ ኣሰል ላህ የህዲኩም ወየስልሕኩም። እዚ ነታ ሕፍረታ ማለት እዮም። ቁሩብ ሰይድና መሓመድ ኣሽሚ ወላ ቱንሂኪ። ኣሽሚ ማለት ሽማም ቁሩብ ግደፍሉ ሓፍ ይበል። ኣይትግደፍዮ ድማኒ ምእንተን እዚ ነገር እዚ ብፍጥረታ ክትስእ እንከሎ ብዙሕ ሽግር ስለ ዝገብረላ ቀንጥቡላ በሃል። ሕጂ እዚ ሱነት ነቢ ዓለይሂ ሰላቱ ወሰላም ነታ ሰበይቲ ከም ትገብር ዝነበረት ኣሽሚ ወላ ቱንሂኪ። እዚ ኸ እንታይ ይጠቕሙ ኢሎምኻ? ድሕር ከይተኸንሸበት ተዓብያ ጓል ኣንስተይቲ ብዙሕ እልቲሃባት ይገብረላ ወሕማቕ ጨና ይእክበላ ኣብቲ ምህበል ናታ። ከምኡ እውን ያዕኒ ብጣዕሚ ብጣዕሚ በዓልቲ ብርትዕቲ ሻህዋ ትኸውን። በዓልቲ ብርትዕቲ ሻህዋ ካብ ዝደሊ ወዝያዳ ተብል። እዚ ነገር እዚ ከዓ ንዓ ክጎድኣ ክእል። ሊዛሊክ ኣብተን ደይክንሸባ ካብ ጸዓዲት ማለት እዩ ብዙሕ ምንዝርና ብዙሕ ዝሙት ይርከብ። ሪኻ ሊዛሊክ ሸሪዓ ሙሐመድ ዓለይሂ ሰላም ወሳጥ እያ መፅያ። ያኒ ድሕር ከዓኒ ነቲ ድማ ሕፍረታ ብጣዕሚ እንድሕር ጉምር ተቢላቶ ኒሃኢየን ሓደ ነገር እንድሕር ዘይገደፈትላ እቲ ሻህዋ ናታ ዝሑል ይኸውን፣ ስምዒታ ዝሑል ይኸውን። ጽባሕ ንግሆ ምስ ተመርዓወት ሰብኣያ ማለት ከስተምትዕ ኣይክእልን እዩ። ሕጂ እዝን እዝን ስለ ትሓስብ ሸሪዓ ወጓል ኣንስተይቲ ድማ 15 ዓመት 18 ዓመት በጽሐት ኸላስ ንመርዓ ጓል ኣኺላ ማለት እያ። ስለዚ ንመርዓ ስለ ትኣክል እዚ ነገር እዚ ስለ ዝርከብ ሸሪዓት ሙሐመድ ሰለላሁ ዐለይሂ ወሰለም ብወሰጥያ ሒዞም መፅኡ ማለት እዩ። ስለዚ እዚ ፈዋኢድ ስሕየ። ዳሕራይ ድማ ንሕና ከም መጠን ኣስላም እቲ ሕክማ ናቱ ተፈሊጥና ኸይሩ በረካ። ሕክማ ናቱ እንድሕር ዘይፈሊጥና እንታይ ዝግብኣና ኣብ ቅድሚ ትእዛዝ ናይ ረቢ ሰሚዕና ወኣጣዕና ክንብል። ሰሚዕና ወኣጣዕና ክንብል። እምበኣር እዚታት ሕጂ ካብዚ ሸሪዓ ዝወፀ ዝኾነ ባህሊ ክወፅእ እንከሎ ይጋገሎ ማለት እዩ። ሕጂ እቲኣቶም ክሳዕ 8 ዓመት ክሳዕ 9 ዓመት ዘፅንሕዎ ዘለዉ ነቲ ቆልዓ ይህሰ ኣሎ ቆልዓ። ወስንባደ ኣትዎ ኣሎ፣ ካብ ነብሱ እኮ ኢኻ ትቆርፅ ዘለኻ። ስንባደ ኣትዎ ኣሎ። እታ ጓል ኣንስተይቲ እውን ድሕሪ ደኣኒ እቲ ሕፍረታ ተሰፊኻዮ ኒሃኢየን ሰብኣይ ሌለተ ዱኽላ ክቐርባ እንከሎ መዓልቲ ብዙሕ ስቅያት እዩ ዘለዎ። ሊደረጀት ገሊኦም ድሕሪ ዘይከኣለ ይኸይድ ኣብ ዶክተር፣ ኣብ ዶክተር ከይዱ ይኸፍተላ ማለት እዩ። በዚታት እዚ ብጣዕሚ ኣብ ሸሪዓ ሙሐመድ ንጹህ፣ ያኒ፣ ንጹግ ዝኾነ እዩ ማለት። ተነጸገ እዩ ዝጉዳይ። ንጹግ እዩ እዚታት። ስለዚ ተቐባልነት ብባህሊ እዩ ዝገብሮ ዘሎ። የብሉን። ስለዚ ደቅና ክንእክብ ይግብኣና። ደቅና በቲ ሸሪዓት መሐመድ ሰለላሁ ዐለይሂ ወሰለም ክንውጅህ ይግብኣና። ተተኸንሸበት ጓል ኣንስተይቲ እዚ ምኽንሻብ ከም ዝበልናዮ ጽቡቕ እዩ። ኣይተኸንሸበትን ድማ ደይ ምኽንሻብ ይሓይሽ ካብ ኒሃኢየን ምልጋስ ማለት። ምኽንሻብ ወይ ያኒ ምስዳድ ወይ ድማ ምስፋይ። እዚ ኺታን ኣልፍርዖን እንታይ ይበሃል? ከንሺቦምሲ መሊሶም ድማ ይሰፍይዎ። ይሂ ንምንታይ ኣብ ዝሙትን ኣብ ተኣሽሙን ከይትኣቱ? ሰዓብ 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 ነገር እዩ። ብጣዕሚ ሓደገኛ እዩ ንዓኣ እውን ማለት እዩ። ብጣዕሚ ሙሲባ እዩ። ስለዚ ሸኽ ብርሃን ማለት ከቋርፀካ እሞ ሸኽ መሓመድ ዓብደላ ኣብዚኣ ናይ ሸኽ ብርሃን እንታይ ክንብል ንኽእል? ገሊኦም ሕጂ ንምንታይ ኢኹም ከም ዝትገብሩ እንድሕር ኢልካዮም ሲ ኖ ጓል ኣንስተይቲ ከምዚ ከይትኸውን ድሓር ስምዒታ በርቲዑ ዝሙትን ገለ ንበዝሕ ከምዚ ስለ ዝኾነ ኢና ንሕና ከምዚ ንገብር ይብሉ እሞ ከመይ ትሪኦም እዚኦም? ክርዳእና ዘለዎ እቲ ሸሪዓ ኩሉ ብሕክማ ከም ምዃኑ ክንፈልጥ ኣለና። ዳሕራይ እዛ ቆልዓ እዚኣ እንድሕር ጽቡቕ ጌርካ ረቢኻያ፣ ድሕሪ ጽቡቕ ጌርካ ኣዕቢኻያ፣ ኣዲብካያ፣ ወላ እቲ ስምዒታ ተበለ፣ መንገዲ ተኣሽሙ ሓቂ ሒዛ ፍንትት ኣይትብልን እያ። እቲኣ ተኸንሸበት ከምቲ ዝብልዋ ዘለዉ ድማ እንድሕር ጽቡቕ ጌራ ተርቢያ እንድሕር ዘይረኸበት ድማ ከልበትበት ምባል ኣይትገድፍን እያ። ስለዚ ኣብ መጨረሽታ፣ እቲ ተርቢያ ንደቅና በቲ ረብል ዓለሚን ዝኣዘዞ ከምኡ ጌርና ከም ንርብየን እዚ ክፍለጥ ኣለዎ ብኩሉ። ናይዚ ጌርካ ደይገበርካ ኣይኮነን። ተረዲእካ ኣሎ? ሕጂ ኣብዚ ጉዳይ እዚ ከምዚ ዓንተወይ ዝበልናዮ፣ እቲ ናይ ጓል ኣንስተይቲ ዋጅብ ኣይኮነን፣ ተክሩማ እዩ። ርኢኻ ኣለኻ? ሙስተሐብ ወተክሩማ እዩ። ድሕር ጌርካዮ ጽቡቕ፣ ተደይ ጌርካዮ ድማኒ ወላ ሓንቲ የብሉን። እማ ጽባሕ ንጎ ስምዒታ ካይብርትዕ፣ ከይዳ ኣብ መንገዲ ካይትጋገ ኢልካ፣ እዚ ተኣሽሙ ይኮን። ኣለዋ፣ ክንደይ ደቂ ኣንስትዮ ኣለዋ፣ ደይተኸንሸባ ኣለዋ። ርኢኻ ኣለኻ? مع ذلك፣ እወ፣ ጽቡቕ መንገዲ ሒዘን ዝዛወራ ኣለዋ። ስለዚ እዚ ኣብ መጨረሽታ هداية من الله سبحانه وتعالى እዩ። ሸኽ መሓመድ፣ ምናልባት ምስዚ ክንረኣዮ፣ ንሳቶም ሕጂ እቲ ዝመጽእ ናታ ጉድኣት ኣይርእይዎን እዮም። ጥራሕ እቲ ግዳማዊ ከምዚ ከይትኸውን ከይትኸውን እዩ እምበር፣ ንዕኡ ብምዝዳድ ነቲ ከምዚ ንሶም ዝገብርዎ ዘለዉ፣ ብፍላይ ድማ እዚ ምስፋይን ገለን፣ እቲ ጉድኣት ኣብኣ ዝመጽእ ነገራት ኣይርእይዎን ስለ ዝኾኑ። ንሽም ደኣሉ እቲ ምኽንሻብ ፈሊጥዎ ዘሎ እቲ ሰብ እምበረይ፣ እቲ ውሽጡ ከመይ እዩ፣ ኣግባቡ ይፈለጠን። እንታይ እዩ፣ ከመይ ገባብ ክገብር ከም ዝግብኦ፣ እዚ ተደይገበረ ኸ እንታይ ሳዕቤን ከም ዘለዎ፣ እንተ ተገደፈ ኸ እንታይ ከም ዘሎ፣ እዚታት ብዙሕ ፍልጠት የብሉን። ስለዚ ኣብዚ ብገለ ገይሮም ይኽንሽቡ፣ ኣብዚ ብገለ ገይሮም ይኽንሽቡ። ንምንታይ እዚ? ደይምፍላጥ እዩ። እቲ ተኣሽሙ ዕልሚ ዘይምህላው እዩ። وللأسف ሕጂ ደኣሉ እቲ ሰብ ስደት ምስ ተረኸበ ክፈልጥ ዝጅምር ዘሎ እምበረይ፣ እቲ ጉዳይ እዚ መሳኪን ተን ዝኽንሽባ ኣዴታትና ረቢ ዓፉ በለን። ብደይ ፍልጠት ከም ድላይ ንገብራ ነይረን። ሰዋእን ኣብ መታሕት ዘለዋ ዋላ ኣብ ከበሳ ዘለዋ። ኩሉ ከም ድላይ ገይሩ ይኽንሽብ ነይሩ። ላኪን እዚ ክንደይ ሽግር እዩ ኣቢሉ ኣርኪብሉ ዳሕራይ። ግን ንሳተን እቲ ጓል ኣንስተይቲ ካብ ኣሳሱ ተዛራቢት ስለ ዘይኮነት፣ ማለተይሲ ሕፍረት ይኽልክላ ስለ ዝኾነ፣ ኣይትዛረብን ስለ ዝኾነት እምበረይ፣ ክንደይ ሽግር እዩ ዝርከብ። ላኪን እዚ ሽግር እዚ መዓስ ክግለጽ ጀሚሩ? ሕጂ ኣብዚ ግዜ በጺሕና ዘለና፣ እቲ ደቂ ኣንስትዮ ያኒ ዳርጋ ያኒ ኣብ ግልጺ ስለ ዝበጽሓ ይዛረባ ኣለዋ እምበር ኣይዝረብን እዩ ነይሩ። ክንደይ ሽግር ረኺብወን ኣይዛረባ ነይረን። ላኪን ሕጂ በቲ ሸሪዓ ንሕር ከም ብርጎና፣ ስለዚ እየ ዝብለካ ኣለኹ፣ እቲ ኣብ ካልእ ዘሎ ዘይፈልጥ፣ እቲ ጉዳይ ናይ ሸሪዓ ዘይፈልጥ፣ በቲ ኣገባብ ናይቲ ሰብ ክርኢ ከሎ፣ እዚ ጌጋ እዩ፣ እዚ እስላምኩም ጌጋ ከም ምዃኑ እዩ ዘረድእ እዩ ዝብለካ። ላኪን እቲ ሓቂ ናይ እስላም ከመይ ጌርካ ተውጂህ ነበዊ ተትፈልጦ፣ ከምዚ ከም ደይ ምዃኑ ምስ ተረድኦ ነይሩ። ረዲእካ ኣሎ? ስለዚ ንሕና እንታይ ኢና ንብል? ድኾነ ጉዳይና ክንገብር ከለና፣ ካብ መርዓ ጀሚርና፣ ካብ ምውላድ ጀሚርና፣ ኣገባብ ናይ ስድራ ቤት፣ እዚ ኩሉ ኣሸሪዓ፣ ያኒ ብደቂቕ ዓይኒ ገይራ ኩሉ ተኣሽሙ ገይራ፣ መመሓደሪ ገይራሃሉ እያ። ግን እንታይ እዩ ዝጎድለና ዘሎ? ኣይንፈልጥን ኢና ዘለና፣ ኣይንመሃርን ኢና። ኮነ ኢልና ስኒ፣ ሕጂ ሰብኣይን ሰበይትን ሓዳር ክገብሩ ከለዉ፣ እንታይ እዩ ዋጅብ ደድልዮም፣ እንታይ እዩ ያኒ ግቡኦም፣ እንታይ እዩ፣ እንታይ ካይፈለጡ ስቕ ኢሎም ዝኣትዉ። ኣነ ክነግረካ፣ ኣለዉ ገሊኦም ሰብ ይሽራኸቡ፣ ከም ሰብኣይን ሰበይትን፣ غسل الجنابة ከም ዘሎ ገሊኦም ኣይፈልጡን እዮም። ያ ኣላህ። ክንደይ ዓመታት ይብለካ፣ ድሕሪ ክንደይ ዓመት ይሰምዕ፣ غسل الجنابة ኣሎ፣ ከምዚ፣ ዋ፣ እዚ ደኣ እንደ ፈለጥና 2 ዓመት፣ 3 ዓመት ኣለና፣ ከምዚ ግን እንታይ እዚ? ሊኣኑ ስቕ ኢልካ ኮነ ኢልካ መርዓ ኣቱ፣ ኮነ ኢልካ ውላድ ይውለድ። ግን እዚ ፍልጠት ክህልዎ ኣለዎ፣ ክመሃር ኣለዎ ሰብ ኮነ ኢሉ፣ ሊኣኑ እዚ መመሓደሪ ናይ ተኣሽሙ ናይ ናብርኡ እዩ። ናብራና ኩሉ፣ ኩሉ ናብራና ካብ ዝነኣሰ ጀሚርካ ስጋብ ዝለዓለ ብሸሪዓ ተኣሳሰረ እዩ። ያኒ እዚ ስኒ ደሓን ባዕልኹም ኣመሓድርዎ ዝበሃል የለን። ኩሉ ጉዳይና ብጠቕላልኡ ብሸሪዓ ተመርሐ እዩ። ስለዚ ንሕና ክንፈልጥ ኣለና። ኣሎ፣ እወ፣ ዕሙቕ ኢልካ ዕልሚ ኣሎ፣ ደሓን እዚ ኣይትፍለጦ፣ ኣይትምሃሮ። ላኪን ግቡእ መመሓደሪ ናይ ጉዳይና ክንፈልጥ ኣለና። ዕለታዊ ጉዳይካ ስለ ዝኾነ፣ ዕለታዊ ኣይዋ፣ ከምኡ ስለ ዝኾነ ክፍለጥ ኣለዎ፣ ሰብ ክመሃር ኣለዎ። ባረከላሁ ፊክ ሸኽ መሓመድ። ወዳሕራይ ሓንቲ ኣብ ናይ ምኽንሻብ ድማ ረሲዕኩማ፣ ዋላ ሸኽ ብርሃን ከማን እዚኣ ዋላ ግልጽ ኣይበላ። ባሊጋ ኣይበልካን እዩ። ባሊጋ ድማ ኣላ፣ ተረዲእካን? እዚ ኣብ ባህሊ ዝኣቱ፣ ደሓን፣ እዚ ከምዚታት ርኢኻ ባሊጋ ከለወካ፣ እዚ ናይ ባህሊ ተሽጂዕ ጉዳይ። እኮ እዩ ነቲ ቆልዓ። እዎ፣ ጽቡቕ እዩ። ነቲ ቆልዓ ተሽጂዕ እዩ። ኣይዋ። ሕጂ እዚ ባሊጋኻ እዩ ይበሃል። እቲ ባሊጋኻ፣ ዓመት ኮን ከሎ ገለ ምጻልካ፣ ሃድያ ምጻልካ ክትምርዓው ከለኻ ባሊጋኻ ይበሃል። ከምኡታት ርኢኻ እዚ ጽቡቕ ኣለዎ ድማ፣ ምእንቲ ጸገም የብሉን። ጾልካ ከይተብለና ምእንተን ከይትውድኣልና። ባረከላሁ ፊክ። ስለዚ ኡስታዝ ጀውሃራ ምናልባት ናይ መጨረሻ ምስዚ ብፍላይ ድማ ኣብዚ ጠብዓን ጎዳ ኣነ ባሊጋይ ኣልባሽ ሙሃንድስ ጀውሃር ስዒድ ዓብዱልወሃብ እዩ። ኣይዋ። ኣብ ስዊድን እዩ ዝቕመጥ ዘሎ፣ እሱ እዩ ባሊጋይ ነይሩ ብለካ። ዓመት ዓመት ብለካ ድዩ ወላ ወላሂ ረሲዕካ እዩ? ቀሽሽና እዩ። ባረከላሁ። ገብረለይ። ስለዚ ኡስታዛ ጀውሃራ ምናልባት ምስቲ ጎዳኢ ልምድታት ዘሎ ብፍላይ ኣብ ሃገርና ይኹን ኣብ ካልእ፣ ግደ ናይ ቤተሰብ ኣብዚ ሕጂ እንታይ እዩ? ምናልባት ብኣኺ ክንውድእ ማለት እዩ። ወላሂ ግደ ናይ ቤተሰብ ከምቲ ዝበልናዮ ቅድሚ ሕጂ ኣለዎ ኣቦታትን ኣዴታትን ቀልጢፎም እቲ ነገር ጠጠው ደበልዎ። ብዙሓት ኣለዉ፣ ያኒ ንሳቶም ክምስገኑ ዝግባእ እዩ። ኣቦታት ክንደይ ኣለዋ፣ ከምዚ ዝበሎ ሸኽ መሓመድ፣ ክንደይ ኣለዋ ከይተኸንሸባ ዝዓበያ ማለት እዩ። ጽቡቕ ናብረአን ዝነብራ ዘለዋ እሳተን ሕጂ ናይ ዩምኪን ንደቀን ከምኡ ክገብራ። እዚ FGM ኣብዛ ዓዲ ከምቲ ዝበልናዮ ኣጸቢቑ እቲ መጀመርያ ሓንቲ ሽግር ከም ደየሎ ጥራሕ እዩ ዝፍለጥ ነይሩ። ግን ነይረን ሶማላውያን ከይደን ንዓደን ተሸንቲበን ድመጻ ከም ስርዓት ኣብ ቴሌቪዝዮን ናብ ቻነል 4 ኢንተርቪው ገይሮምለን። ብድሕሪኡ እዩ ኣጸቢቑ እቲ ነገር ኣጸቢቑ እንታይ ይበሃል ባንድ ክኸውን ጀሚሩ ማለት እዩ። ሕጂ ኣብቲ ናይ ሕብረተሰብና ኣለና ኣብዚ ንስኻትኩም ሕጂ ናይ ሱዳን ናይ መስር ትብሉ ነርኩም፣ እዚ ናይ ክታን ኣልፍርዖኒ ኣባና እውን ኣሎ፣ ናብ ኤርትራውያን ኣሎ ብዙሕ። ከምዚ ዝበልኮ ዓንተወይ፣ ኣብዚ ሆስፒታል ሕርሲ ገለ ክርከብ ከሎ ንሓንሳእ ይኸይድ እየ። ብጣዕሚ እየን ድሳቀያ። ንሳተን ኦልሬዲ ከምኡ ኮይንወን ብዙሕ ድማ ናይ ሜንታል፣ ናይ ስትረስ፣ ናይ ሓንጎል ሕማም ከጥርየለን ይኽእል እዩ ድሕሪ ክትዓቢ ከለካ። ስለምንታይ እዚ ቶርቸር እዩ፣ ከምዚ ተዕዚብ፣ እቲ ቆልዓ ስጋዕ ድዓቢ ጸኒሑ ክኸንሽብዎ ከለዉ ወይ ብንእሽትኡ ከለዉ ከምኡ ገይሮም ወሲዶም ሰፍዮም ክሳቀይዎን ከለዉ ስብሓንላህ። ያኒ ኣልሓምዱሊላህ፣ ያኒ ንሕና እኳኒ ምሽክለትና ዘሎ በቲ ናይ ሸሪዓ፣ በቲ ናይ ዲን ናህና፣ በቲ ረሱል ዓለይሂ ሰላም ዝበለና፣ በቲ ቁርኣን ዝበለና ንኸይድ ትንኸውን እዚ ኩሉ ሳዕቤናት ኣይምስመፀን ነይሩ። ግን ምሽክለትና ባህሊ ኣሎ። ባህሊ፣ እዚ ባህሊ ሰብ ከይብሉና፣ ጓል ክስቶ ደይተኸንሸበት ከይብልዋ ናይ ግድን ያኒ ክስማዕ ኣለዎ። ያኒ ስብሓንላህ ኣብ ኣስመራ ነይሮም ኣቦይ ጣሃ ኑር ዝበሃሉ ረቢ ርሓመሎም፣ እሶም እዮም ድኸንሽቡ ነይሮም ንወዳት ማዕሩፊን። ኣነ ንሓወይ ከምኡ ክኸንሽብዎ ስለ መፂኦም ክበኪ ስለ ዝረኣኽዎ ካብ ሸዓ ነኒኦ ክሪኦም ከለኹ ይሃድም ነይረ፣ ክኸንሽቡኒ እዮም እናበልኩ ይሃድም ነይረ። ተጠንቀቂ ስብሓንላህ። ኡስታዛ፣ ባረከላሁ ፊክ። ጀዛከላሁ ኸይር። መሓመድ ሳልሕ። ባረከላሁ ፊክ። ዳርጋ እቲ ግዜ ወዲእና ኣለና። እንሻኣላህ ድማ ባሊጋላት ኣብ ደቂ ኣንስትዮ ከለዋ ድየን ኣብ ባሊጋ ዝበሃል? ወላ ኣብ ደቂ ተባዕትዮ ጥራሕ? Of course። ኣሎ፣ ኣሎ፣ ኣሎ። ኣይዋ። ባረከላሁ ፊክ ኡስታዛ ጆሃራ፣ መፂኺ ዝሃብክና ሓበሬታ ማለት እዩ። እንሻኣላህ ድማ ብተኸታታሊ ኣብ ዝኾነ ግዜ ክትመፅና ማለት እዩ። ከምኡ እውን ክቡራት መሻይኽ ብጣዕሚ የመስግነኩም። ናይ ሎም መዓልቲ ብዛዕባ ብፍላይ ድማ ኣብ ሃገርና ዝኸውን ዘሎ እቲ ልምድታት ዝነበረ ባህሊ ሕማቕን ኣልጊሱ ኣብቲ በቲ ዲንና ዘፍቀደልና መሰረት እቲ ክኸውን ዘይግብኦ ኣይንገብሮን ማለት እዩ። ስለዚ በዚ ሙሉእ ዝኾነ ሓበሬታ ወሲድኩም ክትኮኑ ክቡራት ተኸታተልቲ ተስፋ ገብር ማለት እዩ። ናይ ሎም መዓልቲ በዚ ወዲእና ኣለና። ኩሎም እንዳመስገንኩ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.